سلام كبرات تلت مرب نيوز لو ما عندكم كم تلمود حدشت مدلوات حزنا متينا لنا حدشت حبريتها نابخم كان غربينا مجمرا كندي نتبتاتهم كزخاخركم መንግስቲ ፌደራል ኣብ ልዕሊ ትግራይን ኤርትራን ክኸፍቱ ሓሲቦ ዘሎ ኩናት መዓዝን በበይን ከም ዝኸውን እቶም ላዕለዎት ሓለፍቲ ፌደራል መንግስትን ኣዘዝቲ ጀነራላትን ህጹጽ ምስጥራዊ ኣኼባ ካይዶም ወሲኖም ኣለው። እቲ ውሳነ እንታይ ይመስል ንዝብል ብዝርዝር ክንሪኦ ኢና። ኣብ ትግራይ ዝፍጸም ዘሎ ግፋ መንእሰያትን ምድላው ኩናትን ዝምልከቱን ካብ IDP ከይቀረ ዝተሰምዐ ሓድሽቲ ጸብጻባት እናተቃልዑም ዝርከቡ ብዛዕባ እቲ ኣብ ትግራይ ዝካየድ ዘሎ ግፋን ኩናትን ወረ ኩናትን ከምኡ ድማ ምድላዋትን እንታይ ይመስል ንዝብል እውን ዝወጽ ዘሎ ሓበሬታታት ናባኹም ክነቕርብ ኢና። ብወገን ዕጡቃት ሓራ መሬት እውን ሓደሽቲ ምንቅስቃሳት ክገብሩ ምዃኖምን ኣብዚ ቀነታት ድማ ሓደሽቲ ምዕባለታት ክምኩሩ ከም ዝኾኑን ዝበፅሐና ሓደ ምስጢራዊ ዝኾነ ሓበሬታ ኣቃሊዑ ኣሎ። እዚ እውን ናባኹም ብዝርዝር ክነብሎ ኢና። ክብረት ተኸታተልቲ እዚ ሓበሬታ እዚ ሼር እናገበርኩም ናብ ኩሉ ህዝብና ንክበፅሕ እጃምኩም ተዋፅኡ ክብለኩም ይደሊ። ሕዚ ግን ናብዚ ዝርዝሮም ከሰጋግረኩም። መንግስቲ ፌደራል ኣብ ልዕሊ ትግራይ ኤርትራን ክኸፍቱ ሓሲቦ ዘሎ ኩናት መዓዝን በበይን ከም ዝኸውን እቶም ላዕለዎት ሓለፍቲ ፌደራል መንግስትን ዓበይቲ ጀነራላትን ተባሂሎም ዝተታሕዙ ዓበይቲ መምሕዳራትን ዓበይቲ ኣዘዝቲ ናይ ሰራዊት ምክልኻል ሃገርን ከምኡ ድማ ናይ ኢንሳ ዓበይቲ ሓለፍትን ዝተሳተፍሉ ምሽጥራዊ ኣኼባ ከም ዝተካየደን ኣብ ዝሓለፉ 3 መዓልታት ዓብይ ዝኾነ ገምጋም እዮም ኣካይዶም ዘለው። እቶም ናይ ብልጽግና ሓለፍቲ ካብ ጀነራላት ጀሚሮ ክሳብቶም ናይ ዓበይቲ ፖለቲካውያን መራሕቲ ዝኾነ ካብቶም ናይ ኢንሳ ዓበይቲ ሓለፍቲ ዝበሃሉ እውን ንሳቶም እውን ዓበይቲ ዝኾኑ ስብሰባታት እዮም እናካየዱ ነይሮም። ኣብቲ ስብሰባኦም ድማ ዓበይቲ ውሳነታት ተሕሊፎም ኣለው። እቶም ውሳነ ንሳቶም ድማ ታዮም ኣብ ልዕሊ ትግራይ ሓደ ስጉምቲ ክውሰድ ከም ዝኾነ እዮም ወሲኖም ዘለዉ። ክብረት ተኸታተልቲ ንሱ ግን መዓዝ ክኸውን እዩ ንዝብል እውን ክነግረኩም እየ። እንትኾነ እቲ ሕዚ ክሪኦ ደልዮ ዘለኹ ግን እቶም ሓለፍቲ ንሳቶም በቢዘርፎም በቢዘለዎ ኣገልግሎቶም ሓላፍነቶም ክዋፅኡ ከም ዘለዎምን ንኣብነት እቶም ኣብ ኢንሳ ዘለው እቲ መንቅስቃስ ኣብ ትግራይ ዘሎ መንቅስቃስ ከምኡ ድማ እቲ ናብ ኤርትራ ዝግበር ዘሎ መንቅስቃስ እቲ ምስ ኣምሓራ ወይ ከዓ ምስቶም ናይ ፋኖ ኣምሓራ ዘሎ መንቅስቃስ ንሱ ብስሩዕ ክከታተሉን ኣብ እንታይ ዓይነት መሪሕነት ዘለዎ ኣካል እንታይ ዓይነት ርክብ ከም ዘለዎ ንክከታተሉን ብዙሓት ንሳቶም ጥቀምሎም ሶሻል ሚድያታት እቲ ናይ ሶሻል ሚድያ ፕላትፎርም ድዩ እቲ ናይ መገናኛ ድዩ ኩሉ ነገራት ኣብ ትሕቲ ናይ ኢንሳ ማሕበር ኮይኑ ዓብይ ዝኾነ ናይ ስለላ ማሕበራት ተዋፊሩ ክስራሕ ከም ዘለዎን ኣብ ትግራይ ዘሎ መንቅስቃስ ድማ በቢግዚኡ በቢመዓልቱ ሪፖርት ክግበር ከም ዘለዎን ዓበይቲ መንቅስቃሳት ዝግበርዎ ከባቢታት ፈሊኻ ኣነፂርካ ክቕመጥ ከም ዘለዎን ዝብል ሓደ ተልእኾ ኢንሳ ተዋሂቡ ከም ዘሎ እዩ ዝንገር ዘሎ። እቲ ቀፂሉ ዘሎ ከዓ ኣብቶም ጀነራላት ዘሎ እዩ። ነቶም ጀነራላት ዝተዋሃበ ሓደ ተልእኾ ድማ እቶም ጀነራላት ንሰራዊቶም ብዝግባእ ክሕዙ ከም ዘለዎምን ብዝግባእ ኣለዓዒሎም ነቲ ሰራዊቶም ሬዲ ክገብርዎ ከም ዘለውን እኹል ዝኾነ ታዕሊምን ምንቅስቃሳትን ክገብር ከም ዘለዎ ከምኡ ድማ እቲ ናይ ሎጂስቲክ ምንቅስቃሳት ተገቢያዊ ዝኾነ ቦታ ክቕመጥ ከም ዘለዎን ናብ ተገቢ ዝኾኑ ማሕበራት ናፍተን ዓበይቲ ዝብልዎን ንሳቶም ዘለዋ ክፍለ ሰራዊታትን ክፍለ ጦራትን ብዝግባእ ክባፅሐሎም ከም ዘለዎን ኣብ ግዚኡ እውን ክበፅሖም ከም ዘለዎን ዝብል ሓደ ውሳነ እዩ ተመሓላሊፉ ዘሎ። እቲ ውሳነ ንሱ እቶም ጀነራላት ንሳቶም ብኣግባቡ ነቲ ሰራዊት በበይ ክኣቱ ከም ዘለዎ በበይ ክወፅእ ከም ዘለዎ በበይ ጀሚሩ በበይ ክውድእ ከም ዘለዎ ዝብል ሓደ ፕላን ከውፅኡ እውን እዩ ተነጊርዎም ዘሎ። ካልኣይ ድማ እቲ ናይ ፀላኣይ ሓይሊ ኢሎም ዝገለፅዎ ንሳቶም እቲ ናይ ኣብ ትግራይ ዘሎ ዝንቀሳቀስ ዘሎ ሓይሊ ኮነ ኣብ ኤርትራ ዘሎ ሓይሊ እንታይ ዓይነት ምንቅስቃሳት የካይዱ ከም ዘለዉ ናይቲ ንሳቶም ፀላእ ክብሉ ዝገልፅዎ ናቶም ዓቕሚ ሚስ ካልኩሌት ከይግበር እንታይ ዓይነት ዓቕሚ ኣለዎም እንታይ ዓይነት ዝተደበቐ መሳርሒ ኣለዎም እንታይ ዓይነት መሳርሒ ይጥቀሙ ኣለዉ ዝብል ሙሉእ መፅናዕቲ ክግበርን ገምጋም ክግበርን በቢግዚኡ ንሱ ድማ በቢግዚኡ ከካይድዎ ከም ዘለዉ ነቶም ጀነራላት ነቶም ዓበይቲ መራሕቲ ናይ ምክልኻል ሃገርን ከምኡ ድማ ነቲ ናይ የሰልያ ማሕበሮምን ከም ዝተዋሃቦን እዩ እናተነገረ ዝርከብ። እዚ ዓብይ ምስጢር እዙይ ድማ ሼር ንክኸውን እቲ ህዝብና እውን ሰሚዕዎ ንክፀንሕ ሼር ምግባር ኣይትረስዑ ክብለኩም ይደሊ ክቡራት ተኸታተልቲ። ምክንያቱ እቲ ሓበሬታ ዝወፅእ ዘሎ ኩሉ ግዜ ሴንሲቲቭ ዝኾነ ሓበሬታ ስለ ዝኾነ ኩሉ ግዜ ናብ ህዝብና ናብቲ ዝምልከቱ ኣካል ንክበፅሕ ሼር ምግባር ኣይትረስዑ።
እቲ ሳልሳይ ማሕበር ድማ ኣብቲ ናይ ዓበይቲ ፖለቲካውያን መራሕቲ ዘሎ ማሕበር ድማ ኣብቲ ናይ ዲፕሎማሲ መሰረት ዝገበረ ምንቅስቃስ ክገብሩ ከም ዘለዎም እቲ ዓብይ ተልእኮ ወሪድዎም ዘሎ ኣብቲ ናይ ዲፕሎማሲ ማሕበረሰብ ዓብይ ውዥንብር ተፈጢሩ ዘሎ ኣብ ሰዓት እዚ ምክንያቱ ድማ ኣብ ትግራይ ሓደ ዝኾነ ዓብይ ዝኾነ ምንቅስቃስ ይፍጠር ኣሎ እቲ ኣብ ትግራይ ዝፍጠር ዘሎ ሓይሊ ዓብይ ምንቅስቃስ ይገብር ኣሎ ዓብይ ሓይሊ ይንቀሳቀስ ኣሎ ከምኡ ድማ ምስ ዝተፈላለዩ ናይ ጎረቤት ከባብታት ዘለው ዝተፈላለዩ ሓይልታት ድማ ምትሕብባር ይገብረሎ ዝብል ስለዚ ድማ ዓብይ ፅዕንቶ ክፈጥር ዝኽእል ሓይሊ ይፍጠረሎ ዝብል ሓደ ግምት ኣለዎም ኣብቲ ናይ ዲፕሎማቲክ ማሕበረሰብ ማለት እዩ ነዚ እዩ ድማ እቶም ናይ ፖለቲካል ሓለፍቲ ድማ ነዚ ናይ ዲፕሎማቲክ ማሕበረሰብ ንኸእሙኑን እዚ ሓበሬታ እዚ ጌጋ ከም ዝኾነን ኣብ ትግራይ ምንም ዓይነት ሓይሊ ከም ዘየለን ከምቲ ናይ ቅድሚ ሕዚ ዝነበረ ዓጢኻ ዕፅዋን ክባን ጌርካ ኣብ ዝሓፀረ ግዜ ክውዳእ ዝኽእል ከም ዝኾነን እዚ ናይ ሕጊ ምኽባር ውሽጣዊ ጉዳይ ጥራይ ከም ዝኾነን ኢሎም ከእምንዎም ከም ዘለዎምን እዚ ናይ ዲፕሎማሲ ማሕበረሰብ ድማ ብዝለዓለ ደረጃ ዓብይ ዝኾነ ስጉምትታት ክውሰደሉ ከም ዘለዎምን እዩ እቲ ዝወፅእ ሓበሬታ ኣመላኺቱ ዘሎ እዚኣቶም ዓይነት ውሳነታት እዮም ተወሲኖም ዘለዉ ክቡራት ተኸታተልቲ እዚ ሓደገኛ ውሳነ እዩ እቲ ቀፂሉ ከዓ እቲ ሰራዊት በበይ ክንቀሳቀስ ከም ዘለዎ ናብ ትግራይን ናብ ኤርትራን በበይ ኣንፈት ክንቀሳቀስ ከም ዘለዎ ብዝብል ድማ ብሰለስተ ኣንፈት ክንቀሳቀስ ከም ዘለዎ እዩ ተወሲኑሉ ዘሎ እቲ ኣንፈት ንሱ ድማ እንታይ እዩ ሓደ ብቆቦ ግንባር ዘሎ እዩ እቲ ናይ ቆቦ ግንባር እኳ ሕዚ እውን እቲ ዓበይቲ ምንቅስቃሳት ዝግበረሉ ዘሎ ምንቅስቃስ ኮይኑ እዩ ቀፂሉ ዘሎ እቲ ቦታ ንሱ ብሓይልታት ፋኖ ብዝተፈላለዩ ቦታታት ኣብ ዝተፈላለየ ግዜ ዓበይቲ ውግኣት እናተካየድሉ እዮም ዝርከቡ ነዚ ስዒቡ ድማ እቲ ኣብኡ ዘሎ ሓይሊ ምስ ቲዲኤፍ ከይራኸብን ምስ ዞም ናይ ሰራዊት ትግራይ ድማ ስሩዕ ርክብ ከይፈጥርን ካልኦት ዓይነት ምንቅስቃሳት ከይህልውን ዝከታተል ገዚፍ ዝኾነ ሰራዊት ናይ ኢትዮጵያ ናብቲ ከባቢ እናተጓዓዓዘ ከም ዝርከብን ኣብኡ ዘለው ሰራዊት ናይ ኢትዮጵያ እውን በዝሒ ዘለዎም ከም ዝኾኑን እዩ እናተነገረ ዝርከብ ነስዒቡ ድማ ብሓደ ኣንፈት ብቆቦ ግንባር ክኸውን ከም ዘለዎ ብኡ ዓብይ ሓይሊ ክስለፍ ከም ዘለዎ ቀፂሉ ድማ ብዓፋር ኣንፈት ድማ ናብ ትግራይን ናብ ኤርትራን ዘዘንበለ ናብ ክልቲኡ ኣንፈት ዝኸውን ብዓፋር ግንባር እውን ሓደ ግንባር ተፈጢሩ ስሩዕ ዝኾነ ምንቅስቃስ ክገብር ከም ዘለዎን እቲ ሳልሳይ ዝበልዎ ኣንፈት ድማ ብሑመራ ማለት እውን ብምዕራብ ትግራይ ኣንፈት ዘሎ ከባብታት ንሱ ዝቆፃፀር ሳልሳይ ግንባር ኣብኡ ክህሉ ከም ዘለዎን እዮም እቲ ውሳነ ተመሓላሊፉ ዘሎ እቲ ኩናት እቲ ክቅፅል ዝኽእል ኩናት ገምገምዎ ኣብ ዝቀረበ ግዜ ዘይኮነ ክሳብቲ ናይ ኢትዮጵያ መረፃ ክሳብቲ ዝካየድ ክሳብ ንሱ ዝውዳእ ሙሉእ ብሙሉእ እቲ ናይ ሕዚ ዘሎ ምንቅስቃስ እናገምገሙ ጥራይ ክፀንሑ ከም ዘለዎምን ምንም ዓይነት ናይ ጥይት ተኽሲ ከስምዑ ከም ዘይብሎምን እንተተኻኢሉ ስቕ ኢሎም እቲ ኣብ ትግራይን ኣብ ካልኦት ኣብ ኤርትራን ዝግበር ዘሎ ምንቅስቃሳት ከምኡ ድማ እቲ ዓብይ ስጋት ኮይኑ ዘሎ ሕዚ ናይ ፋኖ ሓይሊ ማለት ካብ ቆቦ ግንባር ጀሚሩ ክሳብ ናይ ዋግ ኽምራ ዘሎ ከባብታት ክሳብ ናይ ጎጃም ናይ ጎንደር ከባብታት ከምኡውን ክሳብቲ ናይ ዓደርቃይ ዘሎ ከባብታት ዝተዘርግሐ ሓይሊ ኣሎ እቲ ሓይሊ ንሱ ድማ ብሽዋ እውን ሓዊሱ ማለት እዩ ክቡራት ተኸታተልቲ ካብ ዝፍለጥ ኣብ ዝሓለፈ ሓደ ጀነራል እውን ከም ዝቆተሉ ዝፍለጥ እዩ ንሳቶም ካብ ናይ ጎጃም ናብ ኦሮምያ ክልል ዘለዉ መዳወብቲ ዘለዉ ፋኖታት እዮም ንሱ እውን ሕዚ ዓብይ ተልእኮ ተዋሂቦም ዘሎ እቲ ዘሎ ምንቅስቃሳት ኣብ ትግራይ ኣብ ኣምሓራ ኮነ ኣብ ኤርትራ ዘሎ ምንቅስቃሳት እናገምገምኩም ጥራይ ክትፀንሑ ከም ዘለኩም ዝብል ትእዛዝ እዩ ተዋሂቦም ዘሎ እቲ ትእዛዝ ንሱ ድሕሪ ኩናት ድማ ሓድሽ ዝኾነ ምንቅስቃስ ክግበር ከም ዝኾነ ዝብል ሓበሬታ እዩ ወፂኡ ዘሎ ክቡራት ተኸታተልቲ እዚ ሓበሬታ እዚ ዝናዕቕ ሓበሬታ ኣይኮነን ናብ ኩሉ ናብ ዝምልከቶ ኣካል ንክበፅሕ ሼር ምግባር ኣይትረስዑ ናብ ህዝብና እውን ንክበፅሕ ህዝብና ሬዲ ኮይኑ ንክፀንሕ ኩላትና ክንረባረብ ይግበና ማለት እዩ ክቡራት ተኸታተልቲ ስለዚ እዩ ድማ እቲ ሕዚ ዘሎ ምንቅስቃስ ናይ ሰራዊት ኢትዮጵያ ስቕ ኢሉ ቀሊል ዝኾነ ምንቅስቃሳት ኣብ ገምጋማት ኣብ ካሊእ ምድላዋት እዮም ዘለዉ ምክንያቱ ድማ እታ መረፃ ናይ ኢትዮጵያ ትሕዚ ዘላ መረፃ ዝብልዋ ንሳቶም ንሳ ክሳብ ትውዳእ ምንም ዓይነት ሽግር ክፍጠር የብሉን ኣብዚ ሃገር ኢሎም ስለዝሓስቡ ዘለው ንዕኡ ንዘይምትዕንቃፍ እዮም ሕዚ ሱቕ ኢሎም ዘለው ድሕሪ መረፃ ግን ሕጋዊ ዝኾነ ስጉምትታት ክንወስድ ኢና ዝብል ዓበይቲ ውጥናት ፕላናት እዮም ሒዞም ዘለዉ ክቡራት ተኸታተልቲ እዚ ድማ እቲ ሕዚ ንትግራይ ንኤርትራን ኣብ ሓደጋ እዩ ዘሎ እቲ ዓሰብ ወይ ከዓ ቀይ ባሕሪ ኢሎም ዝፍክሩሉ ዘለው በብፅባሕ ዋላ እኳ እቲ ናይ ሕዚ እቲ ናይ ዲፕሎማስያዊ መረዳዳእ ዋላ እንተሃለወ እቲ ኣብ ፕላን ተወጢኑ ዘሎ ግን ንትግራይ ንኤርትራን ደቂስካ እቲ ናይ ቀይሕ ባሕሪ ወደብ ምምፃእ ከምኡውን ኣብ ትግራይ መሰረታዊ ዝበሃል ፖለቲካውን መሪሕነታውን ለውጢ ንምግባር ዝብል ዕላማ እዮም ሒዞም ዘለዉ ማለት ክቡራት ተኸታተልቲ እዚ ማዕረፍ እንደኛ ሓደገኛ ከም ዝኾነን ኣብ ቅድሚት ድማ ዓብይ ሓደጋ የንፀላሊና ከም ዘሎ እዩ ዝንገር ዘሎ እዚ ካበልና እስቲ ናብቲ ናይ ቀፃሊ ሓበሬታና ክንሓልፍ ከለና ከዓ ኣብ ትግራይ ዝፍፀም ዘሎ ግፋ መንእስያትን ምድላው ኩናትን ዝምልከቱ እውን ካብ IDP ቀረይ ዝተሰምዐ ዓበይቲ መደንገፅ ዝኾኑ ዜናታት እዮም ዝቃልሑ ዘለዉ ኣብ ትግራይ ኣብ ኩሉ ከባብታት መጠነ ሰፊሕ ዝበሃል ናይ መናእስያት ግፋ እናተካየደ እዩ ዝርከብ
ካብ ኩሉ ከባብታት ናይ ዞባ ሰሜን ምዕራብ ጀሚሩ ክሳብ ናይ ተንቤን ከባብታት ክሳብ ናይ ደቡብ ዞባ ዘሎ ከባብታት ከምኡውን ኣብ ዓዲግራትን ከባቢን ኣብ ዝተፈላለዩ ብቻ ኣብ መላእ ናይ ትግራይ ዓበይቲ ዝኾኑ ግፋታት ኣለው። ብዓበይቲ ሰባት መርትዖ ብዘለዎ መልክዑ ከምቲ ትሪእዎ ዘለኹም ኣብቲ ቪድዮታት እውን ከም ዝረአ ዘሎ ዓበይቲ ዝኾኑ ግፋታት ተጠናኺሮም ቀፂሎም ዘለዉ ሰዓት ኣብ ትግራይ ዓበይቲ ናይ ኩናት ምድላዋት ከም ዘሎ እዩ ዝወፅ ዘሎ ሓበሬታ ዘቃልዕ ዘሎ። ምክንያቱ ድማ እቲ ሕዚ ኣፀላልዩ ዘሎ ናይ ህልውና ሽግር እቲ ኣብ ትግራይ ክግበር ተሓሲቡ ዘሎ ዓበይቲ ስጉምትታት ንዕኡን ምምካት ክኸውን ኢሎም ዝሓሰብዎ ንሳቶም ኣብ ትግራይ መጠነ ሰፊሕ ዝኾነ ናይ ኩናት ምድላዋትን ዓበይቲ ናይ መሳርሕታት ምንቅስቃሳትን ናይ ሰራዊት ምሽግሻግን ሰራዊት ናይ ከም ብሓድሽ ሪቢልድ ምግባር ወይ ከዓ ምህናፅ ሬዲ ምግባር ነገራትን ከም ዘሎ እዩ ዝወፅ ዘሎ ሓበሬታ ዘቃልዕ ዘሎ። እዚ ማዕረክ እንደየና ቅድሚ ሕዚ ዋጋ ዝኽፈሎ ንትግራዋይ ምዃኑ ይፍለጥ እዩ። ሕዚ እውን እቲ ኩነታት ንሱ እንተተፈጢሩ ኣብ ትግራይ ክፍጠር ንዝኽእል መጠነ ሰፊሕ ዝኾነ ጀኖሳይድ ኮነ እቲ ኣብ ትግራይ ዝፍጠር ዘሎ ጀኖሳይድ እዩ ሕዚ እውን ዘሎ ብርግፅ ኣቋሪፁ ምባል ኣይከኣልን። ብዝተፈላለዩ ስልታዊ ብዝኾነ መንገድታት እቲ ጀኖሳይድ እናቐፀለ እዩ ዘሎ። ሕዚ ድማ ናብቲ ፍሉጥ ዝኾነ ናብቲ ፅዑፅዕ ኩናት እንድሕር ተኣትዩ ድማ ሕዚ እውን ከቢድ ዝኾነ ኩነታት ኣብ ቅድሚትና ከም ዘሎን ዘረጋግፅ ሓበሬታ እዩ ተቃልዑ ዘሎ ማለት እዩ። ክቡራት ተኸታተልቲ ብወገን ዕጡቃት ሓራ መሬት እውን ሓደሽቲ ምንቅስቃሳት ክገብሩ ምዃኖም ዝበፅሐና ሓበሬታ እዩ ዘመላክት ዘሎ። ኣብዚ ሰሙን እዚ ኣብ ትማሊ ኣብ ከባብታት ናይ ዛንታ ዝበሃል ከባብታት ውግእ ተኻይዱ ነይሩ። እዚ ውግእ እዚ ድማ ኣብ ብጣዕሚ መሕዘኒ ዝኾነ ውግእ እዩ። ኣብ መንጎ ቲዲኤፍን ኣብ መንጎ ቲፒኤፍን ዝኾነ ኣብ መንጎ ክልተ ኣሕዋት ዝተገበረ ውግእ ምዃኑ እዩ ብጣዕሚ መሕዘኒ ዝገብሮ። ነዚ ስዒቡ ድማ ሰራዊት ሓይልታት ሓራ መሬት ካብ ዓፋር ተበጊሶም ብከባብታት ዛንታ ብዝገበርዎ ብዝፈፀሙ መጥቃዕታት ምስ ቲዲኤፍ ክጋጨው ክኢሎም ነይሮም። ሕዚ እቲ ኩነታት ንሱ ጋብ ዝበለ ዋላ ዘቋረፀ እንተኾነ ግን ኣብዚ ቀረባ ግዜታት እቶም ባዕሎም ዝገልፅዎ ዘለዉ እውን እቶም ሓይልታት ሰላም ትግራይ ወይ ከዓ እቶም ካብ ሓራ መሬት ዝተበገሱ ዕጡቃት ኣብዚ ቀረባ ግዜ ዓበይቲ ምንቅስቃሳት ክገብሩ ከም ዝኾኑን ዓበይቲ መጥቃዕትታት ኣብ ቀረባ ግዜ ክፍፅሙ ከም ዝኾኑን ዝወፁ ዘለዉ ምስጢራዊ ሓበሬታታት ኣቃሊዖም ኣለው። ነዚ መሰረት ብምግባር ድማ ኣብ መንጎ ቲፒኤፍን ኣብ መንጎ ቲዲኤፍን ክግበር ዝኽእል ናይ ክልተ ኣሕዋት ደመኛ ዝኾነ ውግእ ሕዚ እውን ካብዚ ካብ መረብ ኒውስ ክንኩን ንደሊ። ምክንያቱ ድማ ክልተ ኣሕዋት ተታኺሶም ክልተ ኣሕዋት ተቃቲሎም ዘምፅዎ ምንም ዓይነት መፍትሒ የለን እኳ ዳስ ክልቲኦም ክሞቱን ክልቲኦም ኣብ ካሊእ ዓዘቕቲ ንኽኣትውን ጥራይ እዩ እምበር ብክልተ ኣሕዋት ተኽሲ ዝመፅእ ለውጥን ካሊእ ዓይነት ምንቅስቃሳትን ክህሎ ይኽእልን። እዚ ነገር እዚ ሕዚ እውን ኩሉ ህዝቢ ትግራይ ዓገብ ክብሎ ዝግባእ ነገር እንተሃለወ እዚ እዩ። ሕዚ ኣብ ሰዓት እዚ ተጋሩ ነንባዕልና ንተኸሰሉ ተጋሩ ነንባዕልና ንጠፋፈሉ ግዜ ዘይኮነ ተጋሩ ነንባዕልና ኣነ ንስኻ ተባሂልና እቲ ዘሎ ፀገማትና ብመረድዳእ ብቢሮ እንፈትሐሉ ግዜ ክኸውን ከም ዘለዎ ኢና ካብ መረብ ኒውስ ዘለና መልእክቲ ከነመሓላለፍ እንደለ ክቡራት ተኸታተልቲ። እንተ ኣነ ግን ኣብዚ ዛዚመ ኣለኹ። እዚ ምድላው እዚ እንተዝፈቲኹምዎ ድማ ሼር ላይክ ሳብስክራይብ እናገበርኩም ቤተሰብ ክኑ ክብለኩም ይደሊ። ናብ ኩሉ ማሕበረሰብ ንክበፅሕ ድማ ሼር ምግባር ኣይትረስዑ። ሕዚ እውን ሰላም